ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ተምስዩ? ንሎሚ ቀዳም 28 መስከረም ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፍልም። ሚኒስተር ዑስማን ሳላሕ ኣብ ኣኼባታት መሓዙት ቻርተር ሕቡራት ሃገራትን ጉጅለ 77 ቻይና ተሳቲፎም። ኣህጉራዊ መዓልቲ ቱሪዝም ብደረጃ ሃገር ንመበል 29 ግዜ ብዝተፈላለየ ንጥፈታት ተዘኪራ። ሃማደኤ ማሕበረ ቁጠባዊ ዓቕምን ሞያዊ ብቕዓትን ኣባላቱ ንምዕባይ ውፅኢታዊ ዕማም የሰላስል ኣሎ። እስራኤል ብዘካየደቶ ደብዳብ ነፈርቲ መራሒ ሕዝቡላህ ሓሰን ነስረላህ ከም ተቐትለ ተቓሊሑ። ህዝባዊት ሪፓብሊክ ቻይና ኣብ ባሕሪ ደቡብ ቻይና ሰፊሕ ወተሃደራዊ ልምምድን ኮለላን ጀሚራ። ሩዋንዳ ንልኡላውነት ሃገሩ ዝጥሕስ ንጥፈታት ተካይድ ከም ዘላ መንግስቲ ኮንጎ ከሲሱ። ሚኒስተር ዑስማን ሳልሕ ትማሊ 27 መስከረም ኣብ ዝተቓንዐ ኣኼባታት መሓዙት ቻርተር ሕቡራት ሃገራትን ጉጅለ 77 ቻይናን ተሳቲፉን መደረታት ኣስሚዑን። ብዛዕባ እዚ ብመልክዕ ጸብጻብ ዝተዋሃደ ትሕዝቶ ኣሎ፣ ገረ መስቀል ገረዝግሄር ከቕርበልና እዩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ልኡኽ ኤርትራ ኣብ ኒውዮርክ ጎኒ ጎኒ መበል 79 ኣኼባ ሓፈሻዊ ባይቶ ኣብ ዝተቓንዐ ኣኼባ ጉጅለ መሓዙት ቻርተር ሕቡራት ሃገራት ከምኡ እውን ኣኼባ ጉጅለ 77 ቻይናን ተሳቲፉ። ሚኒስተር ዑስማን ብ27 መስከረም ኣብ ዝተኻየደ ሻድሻይ ኣኼባ መሓዙት ቻርተር ሕቡራት ሃገራት ኣብ ዘስምዖ መደረ፣ ዓለምና ምስ ማእለያ ዘይብሉ ብድሆታት ተጠማጢማትሉ ኣብ ዘላ እዋን፣ እቲ ጉጅለን ዝሕለቐሉ መትከላት ሕቡራት ሃገራትን ኣዝዮም ኣገደስቲ ከም ዝኾኑ ብምጥቃስ፣ ኣብዚ መሰጋገሪ እዋን ካብ ዝሓለቐ እንኮ ቐጽራዊ ናብ ዘይተርፍ ብዝሒ ቐጽራዊ ዓለማዊ ስርዓት፣ ጉጅለ መሓዙት ቻርተር ሕቡራት ሃገራት ንፍትሓዊ፣ ሰላማውን ወካልን ኣህጉራዊ ስርዓት ቀላሲ ተራ ክጻወት ከም ዝግባእ ኣገንዚቡ። ኣብ ተመሳሳሊ ዕለት ኣብ ዝተቓንዐ መበል 48 ዓመታዊ ኣኼባ ሚኒስትራት ጉዳያት ወጻኢ ጉጅለ 77 ቻይናን ድማ፣ ሚኒስተር ዑስማን ኤርትራ ብንጹር ራእይ ተበጊሳ፣ ዝማእማኣ ፖሊሲታት ልምዓት ሓንጺጻን ዝጭበጥ መደባት ቀይሳን ኩሉ መዳያዊ ዕቤት ንምርግጋጽ ኣበርቲዓ ትሰርሕ ከም ዘላ ገሊጹ። ጎኒ ጎኒ ቀዳምነታት ሃገራዊ ልምዓት፣ ዘቤታዊ ጸጋታት ንምጉስጓስ፣ ሽርክነት ንምዕማቕ፣ ከምኡውን ሃገራዊ ጻዕሪ ምስ ዞባውን ኣህጉራውን ኣጀንዳታት ልምዓት ንምስናይ ብዕቱብ ትንቀሳቐስ ከም ዘላ ሚኒስተር ዑስማን ሳልሕ ኣብሪሁ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብዘይካዚ፣ ብ26 መስከረም ኣብ ዝተቓንዐ ንተጻውሮ መድሃኒታት ጸረ ተህዋስያን ኣብ ዝምልከት ኣኼባ ላዕለዎት ሰብ መዚ፣ ከምኡውን ብቀዋሚ ሚስዮን ኢጣልያ ኣብ ሕቡራት ሃገራትን ፕሮግራም ልምዓት ውድብ ሕቡራት ሃገራትን ኣብ ዝተወደበ ንዘላቒ ክሊማዊ ተጻዋርነት ዝምልከት ርክብ፣ ንመርገጺ ኤርትራ ኣብ ዝተላዕሉ ዛዕባታት ዘነጽር መደረታት ከም ዘቕረበ እቲ ካብ ኒውዮርክ ዝበጽሓና ሓበሬታ ኣፍሊጡ። ኣህጉራዊ መዓልቲ ቱሪዝም ብደረጃ ሃገር ንመበል 29፣ ብደረጃ ዓለም ድማ ንመበል 49 ግዜኣ ብዝተፈላለየ ንጥፈታት ተዘኪራ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ እልልታ ሃብተ ማርያም። 27 መስከረም ኣህጉራዊ መዓልቲ ቱሪዝም፣ ቱሪዝምን ሰላምን ብዝብል ቴማ ብደረጃ ሃገር ንመበል 29 ግዜ ኣብ ከተማ ኣስመራ ብዝተፈላለየ ንጥፈታት ተዘኪራ። ብ28 መስከረም ኣብ ዝተኻየደ፣ ሚኒስተር ቱሪዝም ወይዘሮ ኣስካሉ መንቀርዮስን ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደ ብርሃን ዝተረኽብሉ መደብ፣ ዋና ዳይሬክተር ክፍሊ ቱሪዝም ዞባ ማእከል ወይዘሮ ሊያ ገብረኣብ ኣብ ዘስማዓቶ ቃል፣ ቀንዲ ዕላማ ዝኽሪ መዓልቲ ቱሪዝም፣ ማሕበረሰብ ዓለም ብዛዕባ ማሕበረ ቁጠባዊ ኣገዳስነት ናይቲ ጽላት ግቡእ ርድኢት ከም ዝህልዎ ንምግባር ምዃኑ ብምጥቃስ፣ ብደረጃ ሃገር እውን ዛጊት ተመዝጊቡ ዘሎ ገስጋስ ብመንጽር መደባት ህንጸት ሃገር ንምግምጋምን መጻኢ መደባት ንምቕያስን ከም ዝኾነ ሓቢራ። ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ኤርትራ ኣቶ ሰሎሞን ግርማይ ብወገኑ፣ ተራን ኣበርክቶን ጽላት ቱሪዝም ኣብ ልምዓትን ዕቤት ቁጠባ ሃገርን ብምጥቃስ፣ ኣባላት ማሕበር ኣብ ዝተዋፈሩሉ ዓውዲ ኪኖ ምዕቃብ ባህላዊ ውርሻታት ኣብ ልምዓትን ህንጸት ሃገርን እጃሞም ከበርክቱ ኣዘኻኺሩ። ኣብቲ ዕለት ንቱሪዝማዊ ጸጋታት ሃገርናን ታሪኻዊ ሓድግታትን ዝገልጽ ምርኢት ክቐርብ ከሎ፣ ብምኽንያት ኣህጉራዊ መዓልቲ ቱሪዝም ኣብ ዝተኻየደ ውድድር ሓፈሻዊ ፍልጠት ንዝተዓወቱ ሽልማት ተዓዲሉ። ብኣጋጣሚ ኣህጉራዊ መዓልቲ ቱሪዝም ኣብ ዞባ ማእከል ዝርከባ ትካላት ወሃብቲ ኣገልግሎት ቱሪዝም ብቕንያቱ ነቲ ጽላት ዘንጸባርቕ ንጥፈታት ከካይዳ ምቕናየን ዝፍለጥ እዩ። ኣህጉራዊ መዓልቲ ቱሪዝም ብደረጃ ዓለም ንመበል 49 ግዜ ተዘኪራ። ሃማደኤ ማሕበረ ቁጠባዊ ዓቕምን ሞያዊ ብቕዓትን ኣባላቱ ንምዕባይን ንምምዕባልን ውጽኢታዊ ዕማም የሰላስል ኣሎ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ሃገራዊ ማሕበር ደቂ ኣንስትዮ ኤርትራ ማሕበረ ቁጠባዊ ዓቕምን ሞያዊ ብቕዓትን ኣባላቱ ንምዕባይን ንምምዕባልን ውጽኢታዊ ስራሕ የሰላስል ከም ዘሎ ገሊጹ። ሓላፊት ክፍሊ ማሕበረ ቁጠባዊ ኣገልግሎት ወይዘሮ ስናይት መሓሪ ንኤረና ኣብ ዝሃበቶ ሓበሬታ፣ ማሕበር ጎኒ ጎኒ እቲ ኩሉ መዳያዊ ንቕሓት ደቂ ኣንስትዮ ንምብራኽ ዝዓሞ ዘሎ መደባት፣ ማሕበረ ቁጠባዊ ጸገማት ዘለወን ደቂ ኣንስትዮ ሞያዊ ዝንባለአን ተለልዩ ስልጠና ብምሃብ ነብሰን ንኽኽእላ ስልጠናታት ከም ዝውድብ ኣብሪሃ። ቁጠባዊ ምንጪ ደቂ ኣንስትዮ ንምውሓስ ንዝካየድ ሞያዊ ስልጠናታት ኣመልኪታ ወይዘሮ ስናይት፣ ማሕበር ኣብ ዝሓለፈ ሽዱሽተ ኣዋርሕ ምስ መሻርኽቱ ተወሃሂዱ ኣብ ምድላው መኣዛዊ መግቢ፣ ቴክኖሎጂ ኮምፒተር፣ ቅዲ ክዳን፣ ማእለማ፣ ስርሓት ላኻን ፍዕሎን ዘተኮሩ ስልጠናታት ከም ዝወደበ ገሊጻ። ደቂ ኣንስትዮ ብማሕበራት ተራድኦ ተጠርኒፈን ክዓያ ምትብባዕ ከም ዝገብር ጠቒሳ ድማ፣ ኣብ ቀዳማይ መንፈቕ ናይዚ ዓመት ኣብ ዞባታት ደቡብ፣ ጋሽ ባርካ፣ ሰሜናዊ ቀይሕ ባሕሪ፣ ዓንሰባን ማእከልን ኣብ ንጥፈታት ሕርሻ ንዝነጥፋ ናይ ናውቲ ሕርሻን ሞተረን፣ ኣብ ምርባሕ ንህቢ ንዝነጥፋ ድማ ናይ ቆፎ ደገፍ ከም እተገብረ ኣፍሊጣ። ኣብ ጉዳይ ትምህርትን ጥዕናን ብምትኳር እውን ኣተባባዒ ንጥፈታት ይሰላሰል ከም ዘሎ ዝሓበረት ወይዘሮ ሰናይት፣ ደቂ ኣንስትዮ ኣብ ትምህርቲ ኪኖ ተሳታፍነት ተወዳደርቲ ንክኾና ዕቱብ ጻዕሪ ከም ዝካየድ፣ ማሕበራውን ቁጠባውን ጸገማት ንዘለወን ዝግበር ገንዘባውን ዓይነታውን ሓገዝ ከኣ ኣካል ናቱ ከም ዝኾነ ኣነጺራ። ኣብ መወዳእታ ኣብ ሕርሻ ዝነጥፋ ደቂ ኣንስትዮ ካብ ልምዳዊ ኣገባብ ናብ ዘመናዊ ተሰጋጊረን ምህርተን ንምስሳን ዘካይድኦ ጻዕሪ ብዝለዓለ ክድፍኣሉ ኣተሓሳሲባ። ኣብ ንኡስ ዞባ ገለብ ሞያውያን ጥዕና ብዘካየድዎ ጎስጓሳት ኣፍልጦ ሕብረተሰብ እናበረኸ ብምምጽኡ፣ ቁጽሪ ኣብ ትካል ጥዕና ዝሓርሳ ነፍሰ ጾራት ልዕሊ 80 ሚእታዊት ከም ዝበጽሐ ተሓቢሩ። ሓላፊ መደበር ጥዕና ገለብ ነርስ ኬብሮን ዑቕማይ ኣብ ዝሃቦ ሓበሬታ፣ እቲ ተመዝጊቡ ዘሎ ዕቤት ዘተባብዕ እኳ እንተኾነ፣ ምክትታል ቅድሚ ሕርሲ 100 ሚእታዊት በጺሑ ክነሱ፣ ሕርሲ ኣብ ትካላት ጥዕና 80 ሚእታዊት ምህላው ገና ቀጻሊ ስራሕ የድሊ ከም ዘሎ ከም ዝእምት ገሊጾም። ካብ ርሑቕ ከባቢታት ንዝመጻ ነፍሰ ጾራት ዝተሃንጸ መጸበይ ነፍሰ ጾራት ዝምስገን ኣገልግሎት ይህብ ከም ዘሎ ዝጠቐሰ ነርስ ኬብሮን፣ ተርእዮ ሕማም ዓሶ ኣብ ደረጃ ምቁጽጻር ከም ዝርከብ ኣፍሊጦም። ኣብ መወዳእታ ድማ ንነበርቲ ንኡስ ዞባ ገለብን ካብ ንኡስ ዞባ ሽዕብ ንዝሳገመ ህዝብን እተገልግል መደበር ጥዕና ገለብ ዋሕዲ ክፍልታትን ጸገም ትሕተ ቅርጽን ከምኡውን ዋሕዲ ዓቕሚ ሰብ ስለ ዘለዋ ቆላሕታ ክግበረላ ተላብዩ። ነበርቲ ብወገኖም ንዝለዓለ ኣገልግሎት ናብ ከረንን ፍለዳርብን ዝገብርዎ ጉዕዞ ንኽተርፍ መስርሕ ህንጸቱ ቋሪጹ ዘሎ ኮማዊ ሆስፒታል ክበራበር ተማሕጺኖም። ኣብ ዞባ ማእከል እትርከብ ቤት ትምህርቲ ካልኣይ ደረጃ ሰምበል ኣብ ሃገራዊ መልቀቒ ፈተና ማትሪክ ናይ ዓመተ 2023-24 ልዑል ነጥቢ ንዘመዝገቡ 21 ደቂ ኣንስትዮ ዝርከቦም 52 ኣባላት መበል 36 ዙርያ ሃገራዊ ኣገልግሎት ተምሃሮኣ ሸሊማ። ሎሚ 28 መስከረም ኣብ ዝተኻየደ ስነ ስርዓት፣ 10 ካብቶም ንሽልማት ዝበቕዑ ሙሉእ 4 ነጥቢ ዘምጽኡ ምዃኖም ዝሓበረ ርእሰ መምህር እታ ቤት ትምህርቲ መምህር ነጋስ ወልዱ፣ እቶም 42 ካብ 3 ክሳብ 3.8 ዘመዝገቡ ምዃኖም ገሊጹ። ኣብ ጨንፈር ትምህርቲ ዞባ ማእከል ሓላፊ ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰሎሞን ብወገኑ፣ ተሸለምቲ ናይ ኮሌጅ ትምህርቶም ዓጸፋ ጻዕሪ ከም ዝሓቶም ተገንዚቦም፣ ብዘመዝገብዎ ከይዛነዩ ኣዘኻኺሮም። ወኪል ተሸለምቲ ድማ ኣብ ሃገራዊ መርመራ ዝረኸብዎ ውጽኢት ፍረ ውልቃዊ ጻዕሮምን ደገፍ ወለዶምን መምህራኖምን ከም ዝኾነ ብምሕባር ምስጋና ኣቕሪቦም። ቤት ትምህርቲ ካልኣይ ደረጃ ሰምበል ኣብ ሃገራዊ መልቀቒ ፈተና ዓመተ ትምህርቲ 2023-24 ካብ ዘሳተፈቶም 454 ተምሃሮ፣ 114 ናይ ዲግሪ፣ 60 ድማ ናይ ዲፕሎም ነጥቢ ኣምጺኦም። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ደጊምና ንምክትታልኩም ብኽብሪ ንዕድመኩም። እስራኤል ናብ ሎሚ 28 መስከረም ኣብ ዘውግሐ ለይቲ ኣብ ልዕሊ ከተማ ቤይሩት ብዘካየደቶ ጽዑቕ ደብዳብ ነፈርቲ መራሒ ሕዝቡላ ሓሰን ነስረላህ ከም ተቐትለ ማዕከናት ዜና ንመግለጺ እቲ ሊባኖሳዊ ምንቅስቓስ ብምጥቃስ ኣቃሊሐን። በቲ ንማእከላይ ቤት ጽሕፈት ሕዝቡላህ ዒላማ ዝገበረ ደብዳብ ዛጊት ቁጽሮም ዘይተነጸረ ካልኦት ላዕለዎት ኣዘዝቲ ናይቲ ምንቅስቓስ ከም ተቐትሉ እውን ይጋዋሕ ኣሎ። ቅትለት ሓሰን ነስረላህ ኣብ መንጎ እስራኤልን ሕዝቡላህን ክካየድ ንዝጸንሐ ምልውዋጥ መጥቃዕቲ ናብ ቅሉዕ ውግእ ከየምርሕ ንዝነበረ ስግኣት ከኣ ኣኽሪርዎ ኣሎ። እስራኤል ሓደ ካብኡ ልዕሊ 1800 ኪሎ ዝምዘን ኣስታት 80 ቡምባታት ናብ ከተማ ቤይሩት ከም ዝተኮሰ ዝጠቕሱ ጸብጸባት፣ ብሰንኩ ብርክት ዝበሉ ሰላማውያን ሰባት ክቕተሉ እንከለዉ፣ ከቢድ ንዋታዊ ዕንወት ከም ዝወረደ ከኣ ተፈሊጡ። በዚ መሰረት እዚ፣ ካብ 23 መስከረም ጀሚሩ ኣብ ሊባኖስ ብዝቕጽል ዘሎ ደብዳብ ናይ ዝተቐትሉ ሰባት ቁጽሪ ናብ 800 ከም ተጸጋግዐን ኣስታት 3000 ከም ዝቖሰሉን ጸብጻባት ይሕብሩ። እስራኤል ነቲ ደብዳብ ከተቋርጾ ካብ ኣህጉራዊ ማሕበረሰብ ንዝቐርበላ ዘሎ ጻውዒት ከም ዘይትቕበሎን ነቲ ስጉምቲ ብዝሰፍሐ መልክዑ ከም እትቕጽሎን እያ ትገልጽ ዘላ። በቲ ኩነታት ዝተሻቐላ ብርክት ዝበላ ሃገራት ዜጋታተን ካብ ሊባኖስ ክወጹ ክእዛ እንከለዋ፣ ኣሜሪካ ኣስታት 9 ቢልዮን ዶላር ዝግመት ወተሃደራዊ ደገፍ ንእስራኤል ከም እትልእኽ ከኣ ኣፍሊጣ ኣላ። እስራኤል ኣብ መወዳእታ 2023 ኣብ ልዕሊ ወሽመጥ ቃዛ ደብዳብ ድሕሪ ምጅማራ፣ ኣሜሪካ ልዕሊ 25 ቢልዮን ዶላር ወተሃደራዊ ደገፍ ከም ዝገበረትላ ዝፍለጥ እዩ። ህዝባዊት ሪፓብሊክ ቻይና ኣብ ባሕሪ ደቡብ ቻይና ሰፊሕ ወተሃደራዊ ልምምድን ኮለላን ጀሚራ። ዕላማ ናይዚ ናይ ኣየርን ባሕርን ዘጠቓልል ልምምድ፣ ልኡላዊ ግዝኣት ሃገሩ ንምውሓስን ጸጥታ ናይቲ ማያዊ ኣካል ንምርግጋጽን ምዃኑ ሚኒስትሪ ምክልኻል ቻይና ገሊጹ ኣሎ። ቻይና ነዚ ልምምድ እዚ ተካይድ ዘላ ኣሜሪካ፣ ኣውስትራልያ፣ ፊሊፒንስ፣ ጃፓንን ኒውዚላንድን ኣብቲ ከባቢ ሓባራዊ ወተሃደራዊ ልምምድ ንምክያድ ይቀራረባሉ ኣብ ዘለዋሉ ግዜ እዩ። በዚ ኸኣ እዚ ቻይና ወሲዳቶ ዘላ ስጉምቲ መልሰ ግብሪ ናይቲ በተን ሃገራት ክካየድ ተወጢኑ ዘሎ ሓባራዊ ወተሃደራዊ ንጥፈታት ምዃኑ ይጥቀስ። እቲ ብኣሜሪካ ዝምራሕ ሓባራዊ ልምምድ ኣብቲ ከባቢ ንዘሎ ጸጥታዊ ዘይርግኣት መሊሱ ዘጋድድ ምዃኑ ዝጠቐሰት ቻይና፣ መንግስቲ ፊሊፒንስ መሻርኽቱን ተኹታኹ ንጥፈታት ካብ ምክያድ ክሕየቡ ጸዊዓ ኣላ። መንግስቲ ቻይና ነቲ ኣሜሪካን ፊሊፒንስን ኣብ ባሕሪ ደቡብ ቻይና ንዘካይድኦ ተደጋጋሚ ልምምዳት ክኹንኖ ምጽንሑ ዝፍለጥ እዩ። ኣሜሪካ ኣብቲ ማያዊ ኣካል እተካይዶ ዘላ ወተሃደራዊ ምትእትታው ነቲ ብጉዳይ እጀታ ተፈጢሩ ዘሎ ዘይምቅዳው መሊሱ የጋድዶ ከም ዘሎ እዮም ናይ ቀረባ ተዓዘብቲ ዝጠቕሱ። ጉዳይ ባሕሪ ደቡብ ቻይና ንኣሜሪካ ከም ዘይምልከት እትገልጽ ቻይና፣ ሃገራት ናይቲ ዞባ ነቲ ምትእትታው ብሓባር ክቃወሞ ክትጽውዕ ጸኒሓ ኣላ። ሩዋንዳ ንልኡላውነትን ግዝኣታዊ ሓድነትን ሃገሩ ዝጥሕስ ንጥፈታት ተካይድ ከም ዘላ መንግስቲ ዲሞክራሲያዊት ሪፓብሊክ ኮንጎ ደጊሙ ከሲሱ። እቲ መንግስቲ ነዚ ዝገለጸ፣ ሩዋንዳ ኣብ ምብራቓዊ ክፋል ሃገሩ ንዝንቀሳቐሱ ዕጡቓት ጉጅለታት ንምድጋፍ ተወሳኺ ሰራዊትን ወተሃደራዊ ንዋትን ከም ዝለኣኸት ብምጥቃስ እዩ። ብሰንኪ እቲ ተግባር ኣብ ኣውራጃ ኪቩን ከባቢኣን ዝካየድ መጥቃዕትታት ከም ዝወሰኸ እዩ መንግስቲ ኮንጎ ወቒሱ ዘሎ። ፕሬዚደንት ዲሞክራሲያዊት ሪፓብሊክ ኮንጎ ፌሊክስ ሸስኬዲ ኣብዚ ሳልስቲ እዚ ኣብ ሓፈሻዊ ጉባኤ ውድብ ሕቡራት ሃገራት ኣብ ዘስምዖ መደረ፣ ሩዋንዳ ንዕጡቓት ጉጅለታት ወተሃደራዊ ደገፍ ከም እትገብር ብምኽሳስ፣ ኣብ ልዕሊኣ እገዳ ክጸንዕ ምጽውዑ ይግለጽ። መንግስቲ ኮንጎ ኣቐዲሙ እውን ሩዋንዳ ዕጡቓት ተቃወምቲ ጉጅለታት ንምድጋፍ ኣማኢት ኣባላት ፍሉያት ሓይልታት ናብ ምብራቓዊ ክፋል ሃገሩ ከም ዝለኣኸት ከሲሱ ምንባሩ ዝዝከር እዩ። ይኹን እምበር፣ መንግስቲ ሩዋንዳ ነቲ ዝቐርበሉ ዘሎ ክስታት ሓቅነት ከም ዘይብሉ ብምሕባር ክነጽጎ ጸኒሑ ኣሎ። ኣብ ኢንዶኔዥያ ኣብ ዘይሕጋዊ መዐደኒ ወርቂ ብዘጋጠመ ሓደጋ ምህማም መሬት ብውሕዱ 15 ሰባት ሞይቶም። በቲ ኣብ ኣውራጃ ሱማትራ ዝተኸስተ ሓደጋ ሓያሎ ከም ዝቖሰሉን ደሃዮም ከም ዝጠፍአን ዝሓበሩ ሰብ መዚ ኢንዶኔዥያ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ኣብቲ ከባቢ ዝወቕዐ ብርቱዕ ዝናብ ጠንቂ ናይቲ ሓደጋ ክኸውን ከም ዝኽእል እዩ ዝግለጽ ዘሎ። ኣብ ኢንዶኔዥያ ኣብ ዘይሕጋዊ መዐደኒ ወርቂ ብዘጋጥም ተደጋጋሚ ሓደጋታት ምህማም መሬት ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። ኣብታ ሃገር ኣብ ዝሓለፈ ወርሓት ግንቦትን ሓምለን ብዝተኸስተ ተመሳሳሊ ሓደጋታት ልዕሊ 80 ሰባት ከም ዝሞቱ እቶም ጸብጻባት ይጠቕሱ። ሩስያን ኤኳቶርያል ጊንን ኣብ ቁጠባውን ወተሃደራውን ጽላታት ዘለወን ምትሕግጋዝ ክብ ከብላ ተረዳዲአን። መራሕቲ ክልቲኣተን ሃገራት ትማሊ 27 መስከረም ኣብ ከተማ ሞስኮ ብዘካየድዎ ርክብ፣ ቁጠባውን ንግዳውን ሃገራቶም እወታዊ ገስጋስ የመዝግብ ከም ዘሎ ብምጥቃስ፣ ንምድንፍዑ ናይ ወፍሪ ንጥፈታት ከሐይላ ምዃነን ሓቢሮም። ከም ኣካል እቲ ስምምዕ ድማ መንግስቲ ኤኳቶርያል ጊኒ ኣብ ሃገሩ ባንክ ሩስያ ክዋደድ እማመ ኣቕሪቡ ኣሎ። ብዘይካዚ ፕሬዚደንታት ቭላድሚር ፑቲንን ቴዎዶር ኦብያንግን ሃገራቶም ኣብ ወተሃደራውን ጸጥታውን መዳያት ክተሓጋገዛ ምዃነን ኣብቲ ርክብ ኣፍሊጦም። ክልቲኣቶም መራሕቲ ብዝሓለፈ ወርሒ ሰነ ብዘካየድዎ ርክብ ሩስያ ንሰራዊት ኤኳቶርያል ጊኒ ከተሰልጥን ኣብ ዘኽእል ጉዳይ ከም ተመያየጡ ዝዝከር እዩ። ቤላሩስ ልኡላዊ ግዝኣታ ምስ ዝድፈር ኒኩለሳዊ መጥቃዕቲ ከተካይድ ከም እትኽእል ፕሬዚደንት እታ ሃገር ኣሌክሳንደር ሉካሼንኮ ኣጠንቂቑ። ፕሬዚደንት ሉካሼንኮ ነዚ ዝገለጸ ኪዳን ሰሜን ኣትላንቲክ ኔቶ ኣብ ዶባት ሃገሩ ዘካይዶ ምንቅስቓስ የሐይሎ ከም ዘሎ ብምውቃስ እዩ ነዚ ጠቒሱ። እቲ ምንቅስቓስ ንዝጸንሐ ወጥሪ ሓደገኛ ኣንፈት ዘትሕዝ ምዃኑ ብምጥቃስ ድማ ሰራዊት ሃገሩ ኣብ ዝለዓለ ተጠንቀቕ ክጸንሕ ኣዚዙ ኣሎ። ኔቶ ኣብ ግዝኣት ቤላሩስ ጥራይ ዘይኮነ ኣብ ልዕሊ ሩስያ መጥቃዕቲ ምስ ዘካይድ እውን ሃገሩ ስጉምቲ ከም ትወስድ ፕሬዚደንት ሉካሼንኮ ብተወሳኺ ኣነጺሩ። ፕሬዚደንት ሩስያ ቭላድሚር ፑቲን ኔቶ ኣብ ልዕሊ ሩስያ ይኹን ቤላሩስ ክወስዶ ዝኽእል ወተሃደራዊ ስጉምቲ ኒኩለሳዊ ምላሽ ከም ዝወሃቦ ኣብ ዝሓለፈ ሳልስቲ ምጥንቃቑ ዝዝከር እዩ። ወተሃደራዊ ምንቅስቓስ ኔቶ ዘስክኣ ሩስያ ኣቐዲማ ኣብ ቤላሩስ ኒኩለሳዊ ኣጽዋር ከም ዘዋደደት ጸብጻባት የረድኡ። እቲ ኪዳን ኣብ ምብራቕ ኣውሮጳ ዝገብሮ ዘሎ ሓደገኛ ወተሃደራዊ ምንቅስቓስ ነቲ ዞባ ኣብ ጸጥታውን ወተሃደራውን ቅልውላው ክሸሞ ከም ዝኽእል ክእመት ጸኒሑ እዩ። ኣብ ሄይቲ ኣብ መንጎ ዕጡቓት ጉጅለታት ብዝካየድ ዘሎ ግጭት ኣብ ዝሓለፈ ሽዱሽተ ኣዋርሕ ጥራይ ኣስታት 3700 ሰባት ከም እተቐትሉ ጸብጻባት ውድብ ሕቡራት ሃገራት ሓቢሮም። ብሰንኪ እቲ ግጭትን ንሱ ዘስዓቦ ጸጥታውን ወተሃደራውን ቅልውላውን ኣስታት 700,000 ሰባት ኣብ ውሽጢ ሃገር ክመዛበሉ እንከለዉ፣ ልዕሊ 5 ሚልዮን ካልኦት ድማ ንሓደጋ ጥሜት ተቓሊዖም ከም ዘለዉ እቶም ጸብጻባት ብተወሳኺ የረድኡ። ሰፊሕ ክፋል ናይታ ካሪብያናዊት ሃገር ኣብ ትሕቲ ዕጡቓት ጉጅለታት ወዲቑ ከም ዘሎ እዮም ናይ ቀረባ ተዓዘብቲ ዝገልጹ። መንግስቲ ሄይቲ ነቲ ተርእዮ ንምግታእ ህጹጽ ናይ እዋን ሓደጋ ድንጋገ ኣዊጁ ከም ዘሎ ዝፍለጥ እዩ። ብዘይሕጋዊ መገዲ ካብ ኣሜሪካ ዝኣቱ ኣጽዋር ቀንዲ ጠንቂ ናይቲ ተኸሲቱ ዘሎ ቅልውላው ምዃኑ እዩ ዝግለጽ። ዜናታት ንምዝዛም ኣርእስተ ዜና ክደግመልኩም። ሚኒስተር ዑስማን ሳልሕ ኣብ ኣኼባታት መሓዙት ቻርተር ሕቡራት ሃገራትን ጉጅለ 77 ቻይናን ተሳቲፉ። ኣህጉራዊ መዓልቲ ቱሪዝም ደረጃ ሃገር ንመበል 29 ግዜኣ ብዝተፈላለየ ንጥፈታት ተዘኪራ። ሃማደኤ ማሕበረ ቁጠባዊ ዓቕምን ሞያዊ ብቕዓትን ኣባላቱ ንምዕባይ ውጽኢታዊ ዕማም የሰላስል ኣሎ። እስራኤል ብዘካየደቶ ደብዳብ ነፈርቲ መራሒ ሕዝቡላህ ሓሰን ነስረላህ ከም ዝተቐትለ ተቓሊሑ። ህዝባዊት ሪፓብሊክ ቻይና ኣብ ባሕሪ ደቡብ ቻይና ሰፊሕ ወተሃደራዊ ልምምድን ኮለላን ጀሚራ። ሩዋንዳ ንልኡላውነት ሃገሩ ዝጥሕስ ንጥፈታት ተካይድ ከም ዘላ መንግስቲ ኮንጎ ከሲሱ። ነዚ ሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።